ሰላም፣ ከመይ ኣለኹም? ከመይ ትኾኑ ኩልኹም ተኸታተልቲ ናይዚ ቻነል እዚ? ኣብ ዘዘለኹምዎ ሰላም፣ ፍቕርን ዓወትን ብልጽግናን ክህልወኩም እንዳተመነኹ፣ ናይ ሎማዓንቲ ፕሮግራምና ተጀሚሩ ኣሎ። ናይ ሎማዓንቲ ኣርእስትና ብዛዕባ ናይ ቃላት ሓይሊ ይኸውን። ቅድሚ ናብቲ ፕሮግራምና ምኻድና ግን፣ እቶም ንመጀመርያ ናብዚ ቻነል እዚ ትመጹ ዘለኹም፣ ሳብስክራይብ ምግባርኩም ኣይትረስዑ። ሳብስክራይብ ክትገብሩ ከለኹም ከኣ እታ ናይ ደወል ምልክት ጽቐጥዋ፣ ምእንቲ ሓደሽቲ ቪድዮታት ከነውርድ ከለና ኖቲፊኬሽን ክመጸኩም። እምበኣርከስ ናብቲ ቪድዮና ንኺድ። ከምታ ቀድም ኣቢለ ዝገለጽክዎ፣ ናይ ሎማዓንቲ ኣርእስትና ኣዝዩ ወሳኒ፣ ወሳኒ፣ ኣብ ህይወትና ዓቢ ለውጢ ከምጽእ ዝኽእል፣ ከሕውየናን ከሕምመናን ክቐትለናን ከድሕነናን ዝኽእል ኣዝዩ ፓወርፉል ዝኾነ ቃላትና እዩ። እቲ ናህና ቃላት ኣዝዩ ፓወርፉል ዝኾነ ነገራት እዩ። እዚ ንምኽንርዳእ መጀመርያ ንሕና ሰባት መን ኢና፣ እንታይ ዓይነት ሓይሊ ኣለና፣ ካበይ ኢና መጺና ክንርዳእ ኣዝዩ ኣገዳሲ እዩ። ሰባት እዚ ኣካላትና ጥራይ፣ እዚ ዝረአ ፊዚካሊ ኣካላትና ጥራይ ኣይኮንናን። ኣእምሮኣውን መንፈሳዊ ሓይልን ወይ ከዓ ኣካልን ድማ ኣለና ምሳና ተኣሳሲሩ ዝኸደ። ሰባት እዚ ንሪኦ ዘለና ኣካላትና ጥራይ ኣይኮንናን። ምኽንያቱ ዳትስ ዋይ ኢና ኸዓ ኢደይ፣ እግረይ፣ ኣእምሮይ ንብል። ምኽንያቱ ብድሕሬና ናይ እግዚኣብሔር መንፈስ ኣብ ውሽጥና ኣሎ። ምኽንያቱ እሱ ስለ ዝኾነ ዝፈጠረና። ዳትስ ዋይ ኢና ኸዓ እቲ ካባና ዝወፅእ ቃላት፣ ካብ ኣፍና ዝወፅእ ቃላት ኣዝዮም ፓወርፉል ዘለዎም። ሰባት ሕማቕ ቃላት ብምስማዕ ጥራይ ሰባት ኣዝዩ ብድዐን ሕማቕ ቃላትን ኣብ ህይወቶም ክሳዕ ምጥፋእ ዘብጽሖም ሰባት ኣለዉ። ገለገለ ሰባት ድማ ብኣዝዮም ሕማቕ ቃላት ብምጥቃም ናይ ሰባት ህይወት ዘበላሽዉ ብዙሓት እዮም። እዚ እቲ ቃል ማዕረ ክንደይ ሓይሊ ከም ዘለዎ ብዘይምርዳእ እዩ። እቲ ዝገርም ነገር ግን እቲ ቃል መጀመርያ ቅድሚ ነቲ ዝሰምዕ ዘሎ ምጉድኡ ነቲ ዝዛረቦ ዘሎ ይጎድኦ ብምዃኑ እዩ። ምኽንያቱ ከዓ እቲ ዝዛረብ ዘሎ ሰብ ቀዲሙ ነቲ ቃል እሱ እዩ ዝሰምዖ፣ ኣብ ኣእምሮኡ እሱ እዩ ዝሓስቦ። ዳትስ ዋይ ከዓ ቀዲሙ ንዕኡ ይጎድኦ። ነዚ ከረድኣና ዝኽእል ሓንቲ ዶክተር ኢሞቶ ዝበሃል ዝገበራ ኤክስፐሪመንት ኣብዛ ቪድዮ እዚኣ ክጋብዘኩም። Dr. Emoto has conducted another interesting experiment. He placed rice into three glass beakers and covered it with water. And then every day for a month, he said, "Thank you" to one beaker, "You're an idiot" to the second, and the third one he completely ignored. After one month, the rice that had been thanked began to ferment, giving off a strong, pleasant aroma. The rice in the second beaker turned black. And the rice that was ignored began to rot. እዚ ሰብኣይ እዚ እንታይ ገይሩ? ናይ ቃላት ሓይሊ ብተግባር እዩ ኣረጋጊጹ። ኣብ ሩዝ ማይ የእትዩ፣ ኣብቲ ሩዝ ሰለስተ ጎማታት ኣዳልዩ፣ ኣብታ ሓንቲ ሩዝ ማይ ገይርላ፣ እታ ካልኣይቲ ከዓ ሩዝ ኣብ ልዕሊኣ ማይ ገይርላ፣ እታ ሳልሰይቲ ከዓ ልክዕ ከምኣ ገይሩ ኣዳልዩ፣ ኣብ ልዕሊኤን እታ ሓንቲ ላቭ፣ እታ ሓንቲ ከዓ ሄት ወይ ከዓ ጽልኢ፣ እታ ሓንቲ ከዓ ኢግኖር ኢሉ ለጢፍለን። እንዳተደጋገመ ከዓ ነታ ሓንቲ ኣብ ጸልማት ደርቢዋ፣ ነታ ኢግኖር ዝገበራ፣ ነታ ሓንቲ ከዓ እንዳመጸ ጽልኢ ክነግራ ጀሚሩ፣ እንዳተደጋገመ መጺኡ ጽልኢ፣ ሕማቕ ዘረባ ዝዛረባ፣ ነታ ሳልሰይቲ ከዓ መጺኡ ፍቕሪ፣ ጽቡቕ ነገራት ዝዛረቦ ጀሚሩ ነቲ ማይ ማለት እዩ። እዚ ድሕሪ 2 ሰሙን ዘገርም ትርኢት እዩ ክመጽእ ጀሚሩ። እቲ ጽቡቕ ዘረባ፣ ጽቡቕ ቃላት ዝሰምዕ ዝነበረ ማይ ድሕሪ 2 ሰሙን ዓምቢቡ እዩ ወጺኡ። እቲ ካልኣይ ፍርቁ፣ እቲ ኢግኖር ዝተገበረ ፍርቁ ክበላሾ ጀሚሩ፣ ፍርቁ ከዓ ደሓን ኮይኑ። እቲ ሕማቕ ነገር ጽልኢ ዝንገር ዝነበረ ማይ፣ እቲ ማይ ሩዝ ዝሓዘ ማይ ግን ዝገርም ኣጋጣሚ ናብ ጸለሎ ተቐይሩ፣ ኣዝዩ ጸሊሙ ተበላሽዩ ሰቢሩ። ርኢኹም? እቲ ንሕና ንዛረቦ ካብ ኣፍና ዝወጽእ ቃላት ኣዝዩ ሓይሊ ኣለዎ፣ ኣዝዩ ፓወር ኣለዎ። ንብዙሓት ሰባት ህይወቶም ኣባላሽና ክንከውን ንኽእል ኢና። ንብዙሓት ሰባት ህይወቶም ንኸጥፍኡ ምኽንያት ኮይንና ክንከውን ንኽእል ኢና። ሓደ ሰብ ሕማቕ ዘረባ ብድዐ ክንዛረቦ ከለና፣ ኣነ ኣይጠቅምኒ፣ ኣነ ለካ ኣይረብሕን እየ፣ ንዓይ ሰባት ኣይደልዩኒ ኢሉ ኣብ ሕማቕ ጭንቀትን ኣብ ሕማቕ ውሳነታትን ክበጽሕ ይኽእል እዩ። ብዘገርም ነገር ኣብዚ ሶሻል ሚድያ ከይደ ዝተዓዘብክዎ ኣዝዩ ገሪምኒ። ወላ ሓደ ዘይገበረ ሰብ ኣብቲ ኮመንት ከይዶም ዝገርም ዘስካሕክሕ ጸርፍን ሕማቕ ብድዐ ዘረባታትን ኣብቲ ኮመንት ይጸሓፍ። ብኣካል ክራኸቡ ከለዉ እሞ ኸዓ ኣዝዩ ዘገርም። እዚ ናይ ቃላት ሓይሊ ብዘይምርዳእ እዩ። ካብ ኩሉ ኸዓ እስኻ ሕማቕ ቃል ከተውጽእ ከለኻ መጀመርያ ንዓኻ ጎድኣካ ብምዃኑ እዩ። እዚ ምኽንያት ዝገበሮ ኸዓ ንሕና እቲ ዝበዝሐ ፐርሰንቴጅ ናይ ኣካላትና ማይ እዩ። ስለዚ ሕማቕ ቃል ካብ ኣፍና ከነውጽእ ከለና መጀመርያ ንሰምዖ ንሕና ኢና። ስለዚ ናይ ነብስና ማይ ኢና ነበላሹ ዘለና። ኣብ ሓደ ዓዲ ጀነራላት ተኣኪቦም ሚቲንግ፣ ዕፁው ሚቲንግ ይገብሩ ነይሮም። እዞም ጀነራላት ሙሉእ መዓልቲ፣ ናይ ሙሉእ መዓልቲ ሚቲንግ ነይሩ። ሙሉእ መዓልቲ ከመይ ጌርና ኒኩለር ንሰንዱ፣ ከመይ ጌርና ፈንጂ ጌርና፣ ከመይ ጌርና ህዝቢ ነቃፅል፣ ከመይ ጌርና ሰባት ንቐትል እንዳበሉ ሙሉእ መዓልቲ ብዛዕባ ቅትለትን ብዛዕባ ሕማቕን ነገራትን እዮም ሚቲንግ ኣኼባ ክገብሩ ውዒሎም። ዝገርም ግን ኣብቲ ሚቲንግ ዝገብርዎ ዝነበሩ ኣኼባ ማይ ስለ ዝነበረ ማይ እንዳልዓሉ ይሰትዩ ነይሮም። ሙሉእ መዓልቲ ነቲ ማይ ሕማቕ ነገራት ክገብሩ ክዛረቡ ስለ ዝሰምዑ ኣብ መጨረሻ ናይ ምሸት እንዳሓመሙ እንዳተፀልኦም ከይዱ። መጨረሻ ከዓ ብምሉኦም ሓሚሞም ናብ ሕክምና ከይዱ። ድሓር መፅናዕቲ ምስ ተገበረ፣ ምርመራ ምስ ተገበረ እቲ ዝሰተይዎ ማይ ከም ተመረዘ ተፈሊጡ። እዚ ምኽንያት እዚ ከዓ እቲ ዝዛረብዎ ዝነበሩ፣ እቲ ዘውፅእዎ ዝነበሩ ቃላት ኣዝዩ ሕማቕ ስለ ዝነበረ ነቲ ማይ ኣበላሽዎ። ኣብ ከባቢና ክንደይ ማይ ኣሎ? ንኣብነት ኣነ ብዝጥቓይ ማይ ኣሎ ክሰትየለ ዘቐረብኩ። እንድሕር ኣብዚ ኮፍ ኣቢለ ነዚ ሕማቕ እንዳተዛረብኩ ዝሰትዮ ወይ ከዓ ሕማቕ እንዳውፃኹ፣ ቃላት እንዳውፃኹ ዝሰትዮ ኣለኹ፣ እዚ ማይ እዚ ኣበላሽዎ ኣለኹ፣ ምሩዝ ኣለኹ። ልዕሊ ዝኾነ ከዓ እቲ ኣብ ውሽጠይ ዘሎ ማይ ከዓ ኣበላሽዎ ኣለኹ። That's why ከዓ ዝሓምም፣ ሕማቕ ኣተሓሳስባ ማይ ዝመፅእ፣ ሰላም ዘይስምዓኒ፣ ፅቡቕ ስምዒት ዘይፈጥረኒ። ወላ ሓንቲ ኮስታ ኣይገብረናን እዩ ፅቡቕ ቃላት ንክንጥቀም። ሕማቕ ቃላት ብዝተጠቀምና ቁፅሪ ግን ኣዝዩ ሕማቕ ነገራት ኢና ናባና ንስሕብ ዘለና። ናይ ሰባት ህይወት ነበላሹ ኣለና፣ ናና ህይወት ከዓ ነበላሹ ኣለና። እንታይ ፀገም ኣለዎ? ኣብ ኮመንት፣ ኣብ ፌስ ሶሻል ሚድያ ፖስት ዝገበረ ሰብ ፅቡቕ ኮመንት ተገበርና፣ ተገረደ ተገረደ ስቕ ኢልና ንሕለፍ። ዝረኸብናዮ ሰብ እንተድነቕናዮ እንታይ ይጎድኣና ንዓና? ይኽፈሎ ኣይክፈሎን እዩ። እዚ ብነፃ እግዚኣብሔር ዝሃበና ፀጋ እዩ። እቲ ዝገርም ነገር እቲ ኣዝዩ ዓበይቲ ነገራት እግዚኣብሔር ብነፃ ሂብና እዩ። ክንጥቀመሉ ክንግልገለሉ ኣይከኣልናን። ኣዝዩ እዚ እግዚኣብሔር ፈጣሪ ሂብና ዘሎ ብምሉእ ፀጋታት ክንከፍሎ ተንብል ኣብዚ ምድሪ ክኸፍሎ ዝኽእል ኣነ እየ ዝብል ሃብታም ክኸፍሎ ይክእል። ስለዚ ዝሃበና ፀጋ ብፅቡቕ ነገራት ንሰባት ምላሽ ንሃብ። ብናትካ ቃል ክሓዊ ዝኽእል ሰብ ኣሎ። ብናትካ ቃል ተስፋ ክሰንቕ ዝኽእል ሰብ ኣሎ። ብናትካ ቃል ክተባባዕ፣ ሞቲቬት ክኸውን፣ ሞራል ክስምዖ ዝኽእል ሰብ ብጣዕሚ ብዙሓት ኣሎ። ናይ ሓደ ሰብ ናይ ውድቀት ምኽንያት ኣይትኹን ብቓላትካ። ተኽኢልካ ናይ ሓደ ሰብ ናይ ተስፋ ምንጪ ኹን፣ ናይ ፅቡቕ ነገራት ምንጪ ኹን ተኽኢልካ ብቓላትና። ወላ ሓንቲ ክትገብረሉ ኣየድልየካን። ኣነ እኮ ብጣዕሚ ዝገርመኒ ናይ መርዓ ስእሊ ፖስት ገይሮም ወይ ናይ መርዓ ቪድዮ፣ ሰብዚ መርዓ እዩ ሓጎሰይ እዩ ዝብል ዘሎ። ኣብቲ ኮመንት ሪኢኽና ግን ኔጌቲቭ ነገር መዓት ፀርፍታት፣ ኣፀቢቐለ ኢሉ ድዩ ከምዚ ኢሉ ድዩ እንዳበልና መዓት ሕማቕ ነገራት ኢና ንብል። ካበይ ዝመፅእ እዩ? ኮርስ ብሓደ ለይቲ ዝመፅእ ነገር ኣይኮነን። ስለዚ ፕራክቲስ ንግበሮ። ንነብስና ንሓዛ፣ ሕማቕ ቃላት ክውፅእ ከላ ንሓዛ፣ ኖ፣ ብፅቡቕ ነገር ንተካኣዮ። ካብ ሕጂ ጀሚርና ከም ሕብረተሰብ ፅቡቕ ነገራት ክንለማመድ ክንጅምር ኣለና። እቲ ቀንዲ ዕላማ ናይዛ ቪድዮ እዚኣ፣ እታ ቀንዲ ዕላማ ናይዚ ቻነል እዚ ብሉፃት ሕብረተሰባት ንክህልዎ ናተይ ኣስተዋፅኦ ንኸበርክት ኢለ ዝኸፈትኩ ቻነል እዩ። ስለዚ ንሕና ከዓ ወላ ሓንቲ ዘይጎድኣና፣ ወላ ሓንቲ ኮስት ዘይገብረና ነገር ፅቡቕ ቃላት ንጠቀም፣ ብኡ ንጀምር። ርግፀኛ እየ ህይወትኩም ከመይ ከም ዝቕየር ክትርእይዎ ኢኹም፣ ሓጎስኩም ከመይ ከም ዝቕየር ክትርእይዎ ኢኹም። ንግሆ መዓልታዊ ካብ ገዛኹም ክትወፁ ከለኹም እስኪ ናይ ሓደ ሰብ ብቓላተይ እስኪ መዓልቲ ፅቡቕ ገይረ ኣለኹ ክውዕል፣ ሕጉስ ገይረ ክውዕል ኢልኩም እስኪ ተበገሱ። ወይ ሶሻል ሚድያ ክትኣትዎ ከለኹም እስኪ መጀመርያ ዝረኽብኮ ሰብ እስኪ ፅቡቕ ኮመንት ክህቦ እየ። ስእሉ ድዩ ፖስት ገይሩ? ዋው፣ ደስ ዘብል ኢልኩም ኮመንት ሃቡ። ፅቡቕ ኮመንት፣ ፖዚቲቭ ኮመንት ሃቡ። ድሓር ናትኩም ህይወት፣ ናትኩም ሓጎስ ከመይ ከም ዝቕየር ትርእዩ። ወላ ሓንቲ ነገር ከይተፀበኹም ፅቡቕ ነገር ሃብዎ። ፅቡቕ ቃላት፣ ፖዚቲቭ ዝኾኑ ቃላት፣ ጥዑም ቃላት እስኪ ካብ ኣፍኩም ኣውፅኡ። መጀመርያ ትሕጎሱ ንስኹም እዮም። እዚ ርግፀኛ እየ። ስለዚ ፅቡቕ ቃላት ብምውፃእ ፕራክቲስ ንግበር፣ ንለማመድ። ሕማቕ ቃላት ከዓ ነወግዶ። ናይ ሎማዓንቲ ቪድዮ እዚኣ እያ ነይራ። ጠቒማትኩም ክትኮን ተስፋ ንገብር። ቀፃሊ።